سلام فنوير تي في مكتال تركبوا كبران كم تمثيل لهم حمس رأسان رمشة سلالة وزينات وشتن وتعنا إنه زينة زغرب لكم لو عم تخليل مكتالكم بخبري إن عدم بخاء بعرست زينة كفلنا لعل 220 شح متر كبو ماي اتحز ديقا عرض ربع لهم تمرقة حروم هاجراوي حزاتي زواسي مناق إح بحري أبي مسسانا هبتي قربن استاتات زقدامن لعلا بركتو يقبرالو أبي زوبا عن سبا أبي عشرة 24 حادقات ترافيك بأسات 10 ميتاويت كم زنكي تقليتو أمريكا نتزأتا إيسيا أبي حادقات زأتو نتفتات كاب مكياد كتحياد تشاينا تسويعا هاجرات المعراب تسأتها مبرق أوروبا من مزراق شرحتات يعلمها كم زلوا تقليتو منقسي تشاينا ربحاتات هاجرون المحلة بتصنع كم سبح أفريقيا نبي زرزراتو كنسكر أب محدار كبابي عرب ربوع زتهانت 5 مليون نقفاز ودأتن لعلى 220 شح متر كوب ماي اتحزن ديقا لومي تمرقة كتنيا ساميل هابتي مكاين زدالو وتسابتاب قرى مسكال قرز كير كاربوي بمتحبار منسر حرشة ممحدار زوبا ماكل مكتتال بروجكتات عدهالون كفل سراويت 54 أبنو زوبا قالا نفحي ممحدار كبابي عرب ربع استهانسات لعلميتن 20 شحمتر كيماي اتحزدقا لومي 20 سلسن طري بحلقات اغلال استاف حيلتات مكل خال إيرترا جنرال فيليبوس ولديوهان استمرقام إذا أستاذ 5 مليون نقفة وصا استقبر الله 15 متر براخن 6 متر نوحات زلوا ناي مندق ديقا أبرزتي نقرب 6 ماي 7 تريثن اتهبو أقلقلوت أستاذ 10 هكتار كتل معكم التخيل كابج انفرح الرشاو تحت أرضي استرقب حبريتها ينتصر وانا أكايل سرح من محدار زوبا ماكلاتو زرئي تول دبرهان من جيتات ماي بموحاس اتتاونة حرشا كبن مبال من قستي زتفع لي عقن زلون ديقاتاتن رهياتاتنا مهناس كم زركب بمتكاس أبز حلفك 4 عمتات أما محدارات كباب قلعي تمامعو أفضلين عدكن استسرحان أبدرفون عد حاوشان زهنسا زلوان ديقاتات نايزي مرأيا كم زخونا قليسو أما حضرنا الزوبا قال نفحي أتو محري يوهانس كمون أما حضر من محضر كباب عرب ربع كايشي دسال قبر نقص بوغنام تاديقا أما حبر قطباوي من نباب رهزبة الكبابي لعل أبركتس لزلوا ما يكوعتتا بقبوك فوس أزغاخيرام أزازي رابعي بريجيد كفل سراويت 54 تخلص قتخصت دما نخلو أبتي سرح ستساتف دحرم موقاس أما سرح استقهدو تسقمات أما ساي أقدمك حسب اللما الزغاخيرو أبتا قطامي هزبي نقبلات كفل سراويت 54 انقدوتن مزنق عنك كايدن كله أبهن ستتا ديقا أبركتن زنبرم أكلات ورقة مسكر تعديلو من محضر كباب عرب ربع كابسمرا نشانخ مبراق أب أستات 11 كيلومتر رحيقة تركب كاب كبابي نالايك ساب دربيزن لعلي 100 هكتار زشفن حرم حزاتي أب صبوك نتات كم زركبن أب مسسان هاب تقربن استاتات زقدامن أب أركتو يقبر كم زلون تقليتو وكرئينا إبراهيم نفع بملك عزابزاب نزدالو تحسو إللتا هاب تماريم قطع ربع بسميناون دبوباون زفلت حرم هاجراو حزات زوا سميناو قيح بحري عمل رقاقا أكبابي كمون مسسان هابت قربن انسساتا زقدامن عبا أبركتو يقبر كمزلو تقليتو حلافي باع سلطان أقرابن انسسا زقدامن أبتو زبا أتو تخلويني كيلانا أبزهابو حبريتا نخحت حبرة سب أبروحاتات حزاتن مبراخ سالاس تخايدة قوسكوسات هاجراو حزاتي أبزح حشا درجة كم زركب بمتكاس نتنويح عامتا زوط أرى مبقلاو أقرابن مهبتام ببقزي توسخي تكال كم زلو أرديو تزنبرا عامتات بزح بدهتاتي ناي حلفنا حجة خنريئة خلنا أبزح حشا خناتات اللو إنا نبلو مخنياتو بقوس ديو أفلطو ناي تحبرة تسوون دحشة سلازغيد زلو أبزح حشا خناتات اللو نبلو سفيح زغني وفراتات تخايدو اللو بسراويت يخون بقالي يخون حلواتاتي كايدو اللي خاونا وخا تهزبي نقحتن دعبه نزقرب
لوط ዝገብር ዘሎ እንዳረአ ጥቕሙ ምዃኑ ፈሊጡ ኣብ ዝሓሸ ኩነታት ኣሎ ኣብቲ ከበሳዊ ክፋል ዓጋዜን ሰስሓ መፍለስን ነብርን ኣብቲ ጎላጉል ድማ ኢራብን ሰገንን ብብዝሒ ይረኣዩ ከም ዘለዉ ንዝሓሸ ውፅኢት ድማ ቀጻሊ ምክትታል ከም ዘካይዱ ብምሕባር ኣባላት ሓይልታት ምክልኻል ንዝገበሮ ደገፍን ሓለዋን ሞጊሱ ኣብ ዞባና እንስሳ ዘገዳም ኣብ ጽቡቕ ስሳን ኣለዋ ክንብለን ንኽእል ምኽንያቱ ኣብ ኩሉ እንተሪኢኻ ኣብዚ ዘለናዮ ቦታ ሓጅብዚ ኣብዚ ግራት ፀሓይ ዘይነበረ ዓጋዜን ሰስሓ መፍለስ ኣብዚ ከባቢ ይረኣዩ ኣለዉ ኣብ ኩሉ ሕሩም ሕዛእቲ ብብዝሒ ዓጋዜን ፈርየን ኣለዋ ኣብ ጽቡቕ ስሳን ኸ ኣለዋ ኣብ ጎላጉል ከዓ ከም ኢራብ ሰገን እዚ እውን ኣብ ጽቡቕ ስሳን ከም ዘለዋ እንስሳ ዘገዳም ክገልጽ ይፈቱ ጥቡቕ ዝኾነ ምክትታል ይግበረለን ምኽንያቱ ንሕና ለይቲ ምስ መዓልቲ ኣብ ሓለዋ ኣግራብን ምዕቃብ ሕሩም ሕዛእትን ምዕቃበን ነተን እንስሳ ዘገዳም እናተዋፊርና ዘለና ንሕና ብተዓቕምና ካብ ዓቕምና ንላዕሊ እንተኮይኑ ከዓ ሰራዊት ምክልኻል ኤርትራ እንዳተሓጋገዝና ጥቡቕ ዝኾነ ክትትልን ሓለዋን ኢና ነካይደለን ኣብ 7 ንኡዞባታት መቆጻጸሪ ነቑጣታት ከም ዘሎ ዝሓበረ ኣቶ ተኽለወይኒ ብፍላይ ኣብቲ እንተርእዮ ብርሰት ዘለወን ከባቢታት ዕቱብ ምክትታል ከም ዝግበር ኣነጺሩ ኣብ መወዳእታ ድማ ኣብ ንኡዞባታት ጊንዳዕን ነቕፋን ኣብ ዝርከባ ክልተ መደበራት ፈልሲ ዝዳለ ፈልስታት ኣግራብ ብተሳትፎ ዝተፈላለየ ኣካላት ብወፈራ መልክዕ ከም ዝትከል ብምሕባር ቆጣቢ ጸዓት መጎጎ ኣድሓነት ክትተኣታቱ ኣዘኻኺሮም ህዝቢ ምምሕዳር ንኡዞባ ከዓ ከም ስርሖም ሪኦም ከም ነብሱ ወከፍ ናቶም ጨናፍር ሪኦም ነዚ ሕሩም ሕዛእቲ ይኹን ነዚ ምዕቃብ ሓመድን ማይን ኣግራብ ምክልኻል ጥቡቕ ዝኾነ ተሳትፎ ክህልዎም ይላቡ ኣብ ዞባ ሰሜናዊ ቄሕ ባሕሪ ካብ ከባቢ ናላይ ክሳብ ደብረ ቢዘን 107,000 ሄክታር ሕሩም ሃገራዊ ሕዛእቲ ከም ዘሎ ሰነዳት ቤት ጽሕፈት በዓል ስልጣንን ኣግራብን እንስሳ ዘገዳምን የረድእ ኣብ ዞባ አንሳባ ኣብ 2024 ዘጋጠመ ሓደጋታት ትራፊክ ምስ ቅድሚኡ ዝነበረ ዓመት እንዳጸርን ከሎ ብኣስታት 10 ሚእታዊት ከም ዝነከየ ተሓቢሩ ሓደጋታት ተሽከርከርቲ ንምጉዳል ብዛዕባ ዝካየድ ዘሎ ጻዕርን ገስካሱን ወኪልና ኣልማዝ ወልደ ገብረ ዘዳለወቶ ጸብጻብ ኣሎ ሳምራይት ሊቪዮ ከተቕርበ ኣብ ዞባ አንሰባ ምስ ናይ 2023 ብምንጻር ሓደጋታት ትራፊክ ኣብ 2024 ብኣስታት 10 ሚእታዊት ከም ዝነከየ ሓላፊ ምክልኻል ገበን ኣብቲ ዞባ ሜጀር ወልዱ ዘወልዲ ገሊጹ ኣብ 2024 ብዘጋጠመ 298 ሓደጋታት ትራፊክ 11 ሞት 212 ድማ ከቢድን ቀሊልን መቁሰልቲ ከጋጥም ከሎ ኣብ ንብረት 5 ሚልዮን ናቕፋ ዝግመት ዕንወት ከም ዝወረደ ዝሓበረ ሜጀር ወልዱ ቀንዲ ጠንቅታት ሓደጋ ተሽከርከርቲ ኩቱር ናህሪ መስመርካ ዘይመሓዝ መምርሒ ፍቓድ ዘይምህላው ርሕቀትካ ዘይምሕላው ሸለልትነት ጥዕና መኪና ዘይምሕላው ብዘይ ኣገባብ ሰብን ንብረትን ምጽዓንን ንኣጋር ቀዳምነት ዘይመሃብን ከም ዘጠቓልል ኣብሪሁ ብዘይ ካዚ መጠን በደላት ብ1.6 ሚእታዊት ክጎድል ከሎ ተሪዮ ገበናት ግን ብልዕሊ 22 ሚእታዊት ከም ዝወሰኸ እቲ ጠንቂ ድማ ቀለልቲ ጉዳያትን እንትኾኑ ናብ ፖሊስ ይቐርቡ ብምንባሮም ከም ዝኾነ ብምጥቃስ ነዚ ንምጉዳል ፖሊስ ምስ መሻርክቲ ተዋሃሂዱ ሓያል ጎስጎሳዊ ንጥፈታት የካየድ ከም ዘሎ ኣረዲኡ ኣብ 2023 ዓመተ ምህረት 406 ገበናት እዮም ተፈጺሞም ኣብ 2024 እውን 4,097 ገበን እዮም ተፈጺሞም ሕጂ ብኣሃዝ ክትርኢ ከለኻ ናይ 2024 ናይ 91 ፍልሊ ኣምጽኢሎ ማለት እዩ ስለዚ ናይ 2024 ይበዝሕ ማለት እዩ ብሚእታዊት ክንሪኦ ከለኻኒ ብ22.4 ዓብይሎ ናይ 2024 ኣብ በደላት እንተመጺና ኣብ 2023 2508 እዮም ነይሮም ኣብ 2024 እንተመጺና ኻኒ 2468 እዮም ዝመጹ ስለዚ ብኣሃዝ ተዳሪኻዮ ኣብ በደላት ናይ 1.6 ጎዲሉሎ ማለት እዩ ነቲ ኩነታት ናይቲ ገበናትን በደላትን ንምቁፅጻር ብድምር 175 ግዜ ንህዝብን ንተምሃሮንን ሰሚናር ሂብና ኣለና እዚ ከዓ ብመደበራትን ብዞባን ዝተኻየደ ሰሚናር እዩ እዚ ከምዚ ኢሎም ከሎ በቢግዚኡ ጠፊኡ ዝተረኽበ ኣስታት 440,000 ናቕፋ ዝግመት ገንዘብን ንብረትን ብገበርቲ ሰናይ ናብ ፖሊስ ከም እተረከበ ኣፍሊጡ ገንዘብ ውድቕካ ፋይል ውድቕካ ንብረት ውድቕካ
እንስሳት ትፋኻ ዳርጋ ድበዝሐ ናብ ፖሊስ ዘይርከብ ነገር የለን ሕጂ ብዝርዝር ብድምር ተዳሪእና ኣብዚ ዓመት እዚ ክሳብ 320 ግዜ ወዲቑ ወይ ጠፊኡ ዝረኸበ ናብ ፖሊስ ተረኪቡሎ ማለት እዩ እዚ ብገንዘብ ክትሪኦ ከለኻ ከዓኒ ናብ ናቕፋ እንድሕር ቀይርካዮ ክሳብ 439,354 ናቕፋ ቢል ይበፅሕ ማለት እዩ ቀሊል ትሕዝቶ ኣይኮነን ማለት እዩ ዶላር ኣሎ ዩሮ ኣሎ ናቕፋ ኣሎ ኩሉ ኣሎ ብዚ ኩሉ ኣሎ ሕጂ እዞም ጠፊኦም ዝተረኽቡ እዚኦም ውሕዳት ክሳብ ሕጂ ዋና ሃብቱ ዘይመፁ ካብ 50 ደይበዝሑ ተዘይኮይኑ ድበዝሐ ናብቲ ዋና ተረኪቡ እዩ ኣብ መወዳእታ ሜጀር ወልዱ ተራ ኮማዊ ፖሊስን ህዝብን ኣብ ምስፋን ዕርቅን ምፅራይ ደቃቱ ጉዳያትን ብምምጓስ ኣብ ምክልኻል ምቅላዕን ገመናት ግን ሓያል ስራሕ ከም ዘድሊ ኣገንዚቡ ማእከል ሙያዊ ስልጠና ሰራሕተኛታት ባፅዕ ብዓውድታት ቴክኖሎጂ ኮምፒውተር ምትእስሳር ኮምፒውተር ኤሌክትሮኒክስ ስርዓተ መውዓይን ምዝሓልን ስርዓተ ሓፂንን ዕንፀይትን ከምኡውን ኤሌክትሪሲቲ ብክልሲ ሓሳብን ግብርን ዘሰልጠኖም 41 ሚእታዊት ደቂ ኣንስትዮ ዝርከብዎም 164 መንእስያት ብ22 ጥሪ ኣመሪቑ ምክትል ዳይሬክተር ናይቲ ማእከል ኢንጂነር ኣኽሊሉ ኣስመሮም ሎሚ ዓመት ብዘይካቲት ስሩዕ ስልጠናታት ኣብ ድሕነት ጥዕናን መባእታ ኣምራት ምሕደራን ዘተኮረ ተወሳኺ ስልጠና እውን ከም እተዋህቦም ገሊጹ ኣቀዲሙ ብሓደ እብረ 6 ወርሒ ዝወስድ ዝነበረ ስልጠናት ሎሚ ዓመት ብ2 እብረ ኣብ ውሽጢ 3 ወርሒ ከም ዝወሃብ ከም ተገብረ ጠቂሱ ድማ ዝመጽእ ሰሙን ዝጅምር ካብ ኩለን ዞባታት ዝመጹ ሓደርቲ ሰልጠንቲ ዝሳተፍዎ ተሽዓይ ዙር ስልጠናታት ንምሃብ ድማ ምድላዋት ተጻፊፉ ከም ዘሎ ሓቢሩ ወኪል ተመረቕቲ ብግዳ ንዝቐሰምዎ ክልሲ ሓሳባውን ግብራውን ትምህርቲ ኣብ ባይታ ከም ዝሰርሕሉ ኣረጋጊጻ ኣማሓዳሪት ዞባ ሰሜናዊ ቀይሕ ባሕሪ ወይዘሮ ኣስመረት ኣብርሃ ኣብ ዘስማዓቶ ቃል ንሃኮስኤ ብሓፈሻ ንኣባላት ማእከል ድማ ብፍላይ ድሕሪ ምምስካን ኣስራሕቲ ትካላት ኣፍራይነት ናይዞም ሓደስቲ ተመረቕቲ ክብ ንምባል ባይታ ከጣጥሓሎም ተላብያ ኣብ መወዳእታ ፀብለልታ ንዘርኣዩ ተመረቕቲ ሽልማት ድሕሪ ምዕዳል ዕዱማት ኣጋይሽ ብሰልጠንቲ ዝተዳለወ ስራሓት ተዓዚቦም ኣብ 2017 ዝተመስረተ ማእከል ሙያዊ ስልጠና ሰራሕተኛታት ዝባፅዕ ዘጌት ልዕሊ 1300 ዜጋታት ብዝተፈላለዩ ሞያታት ኣሰልጢኑሎም ሃገራዊ ማሕበር ደቂ ኣንስትዮ ኤርትራ ጨንፈር ቀጠር ብ19 ጥሪ ኣብ ከተማ ኣድውሓ ሳልሳይ ጉባኤኡ ኣቃኒዑ ኣብቲ ብርክት ዝበላ ኣባላት ጨንፈርን ወከልቲ ማሕበረኮምን ዝተረኸብሉ ኣጋጣሚ ኣምባሳደር ዓሊ ኢብራሂም ኣብ ዘስምዖ መኽፈቲ ቃል ንጉሉሕ ተራ ኤርትራዊት ጓል ኣንስተይቲ ኣብ ውሽጥን ወፃእን ኣብ ዝተፈላለየ ሃገራውን ማሕበረኮማውን መደባት ብምምጓስ ሃገራዊ ማሕበር ደቂ ኣንስትዮ ኤርትራ ውዳቤታትን ብምሕያልን ኣቕመታትን ብምዕባልን ኣበርክቶን ኣብ መደባት ህንፀት ሃገርን ወለዶታትን ንምዕዛዝ ልዑል ኣስተዋፅኦ ይገብር ከም ዘሎ ገሊጹ ኣምባሳደር ዓሊ ኣስዒቡ ኣባላት ሃማድኤ ጨንፈር ቀጠር ሃገራዊ መንነት ኣብ ምዕቃብን ምውርራስን ከምኡውን ማሕበር ምትእስሳር ንምድፋዕ ንዝገብርኦ ዘለዎ ኣበርክቶ ምስጋና ብምቕራብ ዕውት ጉባኤ ተመኒዩ ተሳተፍቲ ኣብ ፀብጻብ ንጥፈታት ጨንፈርን ካልእን ደቂ ኣንስትዮ ዝምልከት ዛዕባታትን ድሕሪ ዘካየድኦ ዘተ ሓዳስ ኣካያዲት ኣካል መሪፀን ኣብ መወዳእታ ድማ ዝውጠን መደባት ንምዕዋት ዘለወን ድልውነት ኣረጋጊፀን ክብራትን ክብራንን ቅጽሉ ዝቐርብ ዜና ወጻኢ ንምክትታልኩም ደጊመ ብኽብሪ ኣድም ኣብ ዜና ወጻኢ ክንሰግር ኣሜሪካ ንጸጥታ ዞባ ኤስያ ብሓደጋ ዘእቱ ወታደራዊ ንጥፈታት ካብ ምክያድ ክትሕየብ ህዝባዊት ሪፓብሊክ ቻይና ጸዊዓ እዚ ዝተገልጸ ኣሜሪካ ኣቀዲማን ወታደራዊ ልምምድ ናብ ፊሊፒንስ ዝለኣኸቶ ናይ ማእከላይ ርሕቀት ሚሳይል ብቀዋምነት ከም ዘዋደደቶ ድሕሪ ምቅልሕ እዩ እቲ ስጉምቲ ውድድር ምምዕባል ኣጽዋር ብምስዓብ ንጸጥታ ናይቲ ዞባ ኣብ ሓደጋ ዘእቱ ምዃንያ ቻይና ኣጠንቂቓ ዘላ ፊሊፒንስ ሚሳይላት ኣሜሪካ ኣብ መሬታ ክዋደድ ከምኡውን ኣብ ግዝኣታ ዘሎ ማዕስከራት ኣሜሪካ ክሰፍሕ ከም ተሰማምዐት ጸብጻባት የረድኡ ቻይና ነቲ ተኸታኺ ዝበለቶ ምዕባላታት ብዕቱብ ከም እትከታተሎን ሉዓላውነታ ንምሓስ መልሰ ግብሪ ከም እትሕበሉን ክትሕበር ጸኒሓላ ኣሜሪካ ኣብ ደቡብ ኮርያን ጃፓንን ንዘሎ ማዕስከራታ ንምስፋሕ ዘኽእል ስምምዕ ምስታን ሃገራት ከም ዝኸተመት እውን ዝዝከር እዩ
ሃገራት ምዕራብ ጸጥታ ምብራቕ ኤውሮጳ ንምዝራግ ተወሳኺ ሽርሕታት ይኣልማ ከም ዘለዋ ቀዳማይ ሚኒስተር ስሎቫኪያ ሮበርት ፊኮ ወቂሱ። ቀዳማይ ሚኒስተር ፊኮ ነቲ ዝገለጸ ኣብ ሃገሩ መንግስቲ ንምቕያር ዝዓለመ ብግዳማውያን ሓይልታት ዝተመወለ ስቱር ምንቅስቓስ ክካየድ ከም ዝጸንሐ ብምውቃስ እዩ። እቲ ሸርሒ ከም ዝፈሸለ ብምርግጋጽ ከዓ ሃገሩ ኣብ ልዕሊ ኣበገዝቱ ተሪር ስጉምቲ ከም እትወስድ ኣጠንቂቑሎ። ኣብ ዩክሬን ተፈጢሩ ዘሎ ቅልውላው ሳዕቤን ምትእትታው ሃገራት ምዕራብ ምዃኑ ዝወቐሰ ቀዳማይ ሚኒስተር ፊኮ እቲ ክስተት ናብ ሃገሩ ክልሕም ከም ዘይፍቅድ ኣነጺሩ። ስሎቫኪያ ንዩክሬን ዝግበር ዘሎ ወታደራዊ ደገፍ ክቋረጽ ድሕሪ ምጽዋዓ ካብ ሃገራት ምዕራብ ነቐፌታን ተቃውሞን ክመጽእ ጸኒሑሎ። ወታደራዊ ደገፍ ንኩናት ዩክሬን መልሶ የጋርዶ ከም ዘሎ እትሕብር ስሎቫኪያ እቲ ኩናት ብዘተ ክዓርፍ ክትጸውዕ ምጽናሓ ዝፍለጥ እዩ። መንግስቲ ቻይና ረብሓታት ሃገሩን ምሕላው ብጽኑዕ ከም ዝሰርሕ ትማሊ 22 ጥሪ ኣብ ዘውፅኦ መግለጺ ኣፍሊጡ። መንግስቲ ቻይና ነዚ መግለጺ ዝሃበ ምምሕዳር ዶናልድ ትራምፕ ኣብ መጀመርታ ወርሒ ለካቲት ኣብ ልዕሊ እተወ ፍርያት ቻይና ተወሳኺ ናይ 10 ሚታዊት ቀረጽ ክውስን ከም ዝኽእል ድሕሪ ምእማት እዩ። ኣብ ንግዳዊ ኩናት ሰዓርን ተሰዓርን ከም ዘየለ ዝሓበረ ኣፈኛ ሚኒስተር ጉዳያት ወጻኢ ቻይና ዘሎ ፍልልያት ብዲፕሎማስያዊ መንገዲ ክፍታሕ ጸዊዓ። እቲ ኣፈኛ ብተወሳኺ ሃገራ ምስ ኣሜሪካ ዘለዋ ፍልልያት ብግቡእ ክትሕዞ ንኽልቲኡ ወገን ዝጠቅም ምትሕብባር ክተስፍሕ ከምኡውን ርጉእ ጥዑይን ዘላቕን ዝምነታት ንምርግጋጽ ክትሰርሕ ድልውቲ ከም ዘላ ኣረጋጊጻ። ምምሕዳር ፕሬዚደንት ትራምፕ ኣብ ቀዳማይ እብረ ስልጣኑ ንቻይና ብጉዳይ ስርቂ ኣእምሮኣዊ ዋኒን ዘይሚዛናዊ ንግዳዊ ንጥፈታትን ካልእን ብምኽሳስ ኣብ መንጎ ክልቲአን ሃገራት ዝጸንሐ ንግዳዊ ስምምዕ ዳግማይ ክኽለስ ተቐጺ ንምፍጣር ናይ $360 ቢልዮን ቀረጽ እታው ከም ዝወሰነ ቻይና እውን ብወገና ተመጣጣኒ ዝበለቶ ስጉምቲ ከም ዝወሰደት ይዝከር። እዚ ብክልቲአን ሃገራት ዝተወስደ ስጉምትታት ንንግዳዊ ምንቅስቓሳትን ጥራይ ዘይኮነ ካልኦት ሃገራት ምስ ኣሜሪካን ቻይናን ንዘለወን ተመሳሳሊ ዝምድና እውን ብኣሉታ ጸሊይዎ ከም ዘሎ ይሕበር። ሰራዊት ቬኔዙዌላ ካብ ትማሊ 22 ጥሪ ጀሚሩ ንኽልተ መዓልታት ዝቐጸል ሰፊሕ ወታደራዊ ልምምድ ከም ዝጀመረ ተቓሊሑ። ኣብቲ ልምምድ ልዕሊ 150,000 ኣባላት ሰራዊትን ምልሻን ይሳተፉ ከም ዘለዉ እውን ተሓቢሩ። ሚኒስትሪ ምክልኻል ቬኔዙዌላ ኣብ ዘውፅኦ መግለጺ እቲ ልምምድ ካብ ውሽጣውያንን ግዳማውያንን ተጻባእቲ ክመጽእ ዝኽእል ስጋት ምምካትን ሰላምን ጸጥታን ንምርግጋጽን ዝዓለመ ከም ዝኾነ ኣፍሊጡ። ፕሬዚደንት ቬኔዙዌላ ኒኮላስ ማዱሮ ነቲ ወታደራዊ ልምምድ ከም እትከታተሎ ወግዓውያን ማዕከናት ዜናት ሃገር ሓቢረን። እዚ ልምምድ እዚ ፕሬዚደንት ማዱሮ ንሳልሳይ እብረ ንቬኔዙዌላ ክመርሓ ቃለ መሓላ ድሕሪ ምፍጻሙ 2 ሰሙን ኣብ ዘይመልእ እዋን እዩ ዝካየድ ዘሎ። ሰራዊት ቬኔዙዌላ ቅድሚ እቲ ስነ ስርዓት ቃለ መሓላን ላዕለዎት ሰብ መዚ ሃገሩ ንምቕንጻልን ሽበራዊ መጥቃዕቲ ንምክያድን መደብ ከም ዝነበሮም ዝኻሰሶም ኣሜሪካውያን ዝርከብዎም 7 ወጻእተኛታት ዕሱባት ኣብ ትሕቲ ቀይዲ ምእታው ዝዝከር እዩ። ክቡራትን ክቡራንን ዜና ቅድሚ ዛብና ኣርስታቱ ክደግመልኩም። ልዕሊ 120,000 ሜትሮ ክቡ ማይ እትሕዝ ዲጋ ዓድቢ ረቡዕ ሎሚ ተመሪቓ። ሕሩም ሃገራዊ ሕዛእቲ ዞባ ሰሜናዊ ቀይሕ ባሕሪ ኣብ ምስሳን ሃብቲ ገረብን እንስሳታት ዘገዳምን ልዑል ኣበርክቶ ይገብር ኣሎ። ኣብ ዞባ አንሰባ ኣብ 14 ሓደጋታት ትራፊክ ብኣስታት 10 ቤታዊት ከም ዝነክየ ተገሊጹ። ኣሜሪካ ንጸጥታ ኤስያ ኣብ ሓደጋ ዘእቱ ንጥፈታት ካብ ምክያድ ክትሕየብ ቻይና ጸዊዓ። ሃገራት ምዕራብ ጸጥታ ምብራቕ ኤውሮጳ ንምዝራግ ሸርሕታት ይኣልማ ከም ዘለዋ ተገሊጹ። መንግስቲ ቻይና ረብሓታት ሃገሩ ንምሕላው ብጽኑዕ ከም ዝሰርሕ ኣፍሊጡ። ንምክትታል ከመያስገድ ምስተርፍ መደባት ኤርቲቪ ክሓድገኩም ብወገነይ ግን ብሩኽ ምሸት።